ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚኣ ቪድዮ እዚኣ ንነፍሲ ወከፍና ክጠቕመና ዝኽእል መድሃኒት ኣብ ጉዕዞ ህይወትና ዘድልየና ሓበሬታ ክንሰምዕ ኢና። ፕሊስ እዚኣ ቪድዮ እዚኣ ክሳብ መወዳእታ ስምዕዋ። ነፍሲ ወከፍና በዚኣ ቪድዮ እዚኣ ክጽሎን ክቕየርን ዘይክእል ኣሎ ኢለ ይኣምን እየ። ላይክ ግበርዋ። ሌትስ ጎ። ብዙሕ ዘረባ የድልዮን እዩ፣ ክንጅምር ኢና። Your time. Be selfish with your time. A lot of people don't deserve it. ግዜኻ ስሱዕ ኩን ኣብ ግዜኻ፣ ኣብ ግዜኺ ስስዕቲ ኩኒ። መብዛሕትኦም ሰባት ኣይግብኦምን እዩ ግዜኻ። ብዙሕ ኣይትንትነልኩም እየ፣ ተመሊስኩም ስምዕዎ። If you only walk on sunny days, you'll never reach your destination. ምስ ጸሃየ፣ ምስ ጠዓመ፣ ኣብ ጽቡቕ ግዜ ጥራይ ናብ ዕላማኻ ትኸይድ ተለኻ፣ ንሓዋሩ ኣብ ዕላማኻ ክትበጽሕ ኣይኮንካን። ምኽንያቱ ጽቡቕ ዝስምዓካን ጽቡቕ ትኾነሉን ውሑድ ግዜ ስለ ዝኾነ። እቲ ዕላማ ኩሉ ግዜ ኣብ ሕማቕን ጽቡቕን ክትከዶ ኣለካ። People inspire you or they drain you. Pick them wisely. ሰባት ኢንስፓየር ክገብሩኻ፣ ክሕግዙኻ፣ ከተባብዑኻ ይኽእሉ ወይ ናብ ጸገም ሓንጎልካ ከበላሽዉኻ ይኽእሉ። ምርጫ ናትኪዩ፣ ናትካዩ። ንመን ትሰምዕ፣ ምስ መን ትቐርብ ናባኻ ንገድፎ ይብለና ኣሎ። Fear is temporary. Regret is forever. ዝኾነ ነገር ከፍርሃና ይኽእል እዩ። እዚ ፍርሂ ግን ግዝያዊ እዩ። ጣዕሳ ግን ንሓዋሩ እዩ ዝነብር። ፈሪህካ ካብ ዕላማኻ ተተሪፍካ ንሓዋሩ ክትጠዓሰሉ ኢኻ። Your future needs you. Your past doesn't. መጻኢኻ ይደልየካ እዩ፣ ተድልዮ ኢኻ ንመጻኢኻ። ሕሉፍካ ግን ኣይደልየካን እዩ። ኣብ ሕሉፍካ ምንባር ኣቋርጽ፣ መጻኢኻ ስለ ዝደልየካ። One day, the people that don't even believe in you will tell everyone how they met you. Be self. ኣብ ዕላማኻ እንተጸኒዕካ፣ ሓደ መዓልቲ እቶም ዝንዕቁኻን ዘሽካዕልሉልካን ዝነበሩ ክሳብ ክንደይ ከም ዝቐየርካዮም፣ ክሳብ ክንደይ ዓቢ ሰብ ምዃንካ ብዛዕባኻ ክዛረቡ ክጅምሩ እዮም። Very powerful message። ካብ ቀዳመይቲ ናብ ካልኣይቲ ዝበርትዐት መልእኽቲ ከሕልፈኩም እየ። ፕሊስ ላይክ ግበርዎ። Very inspiring። እዛ ቪድዮ እዚኣ ደጋጊምኩም ክትሰምዕዋ ንግሆ ምሸትን ድማ ይምሕጸነኩም። Let's go to the next lesson. Six. I will teach you six brutally honest truths about life. Number 1. Happiness is not about getting all you want, it is about enjoying all you have. ሓጎስ ኣብ ህይወት ኩሉ ትደልዮን ትምነዮን ምርካብ ማለት ኣይኮነን። እንታይ ደኣ በቲ ዘለካ ዕጉብ ምዃን እዩ ሕጉስ ዝገብረካ። Think about that። ሓጎስ ማለት ኩሉ ዘድልየካን ትምነዮን ትሓልሞን ምስ ረኸብካ ዘጋጥም ኣይኮነን። እንታይ ደኣ እቲ ዘለካ ኣብዚ እዋን እዚ ብኡ ክትዓግብን ከተመስግንን ንኣምላኽ ምኽኣል፣ እሱ እዩ ትርጉም ናይ ሓጎስ። Number 2. Fall in love with the soul, not the face. Number 3. ቁጽሪ 2፣ ከተፍቅር ከለኻ ንልቦምን ንውሽጦምን እምበር ንገጻን ንግዳማዊ ኣካሎምን ኣይተፍቅር። ምኽንያቱ ናይ ግዳም ገጽ መልክዕ ይኹን ካልእ ሃጋጊ፣ ውሽጢ ሰብ ግን እሱ እዩ እቲ ክብሪ ናይቲ ሰብ። ስለዚ ኣስተውዕሉ። The less you care, the happier you will be. ብዛዕባ ዝኾነ ይኹን ኣብ ዓለም ተገዳስነት ናትካ እናጎደለ እንተኸይዱ ሕጉስ እናኾንካ ኢኻ ትኸይድ። ብዛዕባ ኩሉ ነገር ትግደስ፣ ሰብ እንታይ ይብለኒ፣ ገለ ገለ ትብለኒ ትብል ተኾይንካ ሓጎስ ኩሉ ግዜ ካባኻ ርሕቕቲ እያ። ስለዚ ምስጢር ናይ ሓጎስ ኣብ ብዙሕ ነገር ዘይምግዳስ እዩ ይብለና ኣሎ። Number 4. Everyone leaves, learn to survive alone. ኣብ ህይወት ኩሉ ነገር ክገድፈካ ክእለ እዩ። ብዘይ ነገራት፣ ብዘይ እቲ ሰብ ክትነብርን ንነብስኻ ሒዝካያ ክትጓዓዝን ምኽኣል ምስጢር ናይ ሓጎስ፣ ምስጢር ናይ ዓወት፣ ምስጢር ናይ ምንባር ንሱ እዩ ይብለና ኣሎ። Number 5. If you can stay positive in a negative situation, you win. እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much. Number 5. If you can stay positive in a negative situation, you win. ኣብ ህይወት ዕዉት ዝገብረካ እንታይ እዩ? ኣብ ዙርያኻ፣ ኣብ ከባቢኻ ሕማቕ ነገር፣ ኣሉታዊ ነገር ከሎ፣ ኣወንታዊ ኣተሓሳስባን ኣወንታዊ ኣመለኻኽታን ክህልወካ ተኽኢሉ ጥራይ እዩ። ምኽንያቱ ኣሉታዊ ወይ ኔጌቲቭ ነገር ኣብ ከባቢየይ ክህሉ የብሉን ኣይኮነን። ንሱ ከሎ ኣወንታዊ ኣተሓሳስባ ብኣወንታ ክትጥምት ተጀሚርካ፣ ምስጢር ናይ ዕዉታት እዚኣ እያ ይብለና። Number 6. Train yourself to take nothing personally. ቁጽሪ 6 ድማ ናይ መወዳእታ፣ ሰባት ይኹኑ ነገራት ብዙሕ ግዜ ሕማቕን ክፉእን ክዛረቡኻን ከጋጥመካን እዩ። ፐርሰናል ኣይትውሰዶ። ምኽንያቱ ብግልኻ ሰባት ክዛረቡ ከለዉ ወይ ሕማቕ ነገር ክብሉኻ ከለዉ ብዛዕባኦም እዮም ዝነግሩኻ ዘለዉ፣ ንዓኻ ኣይኮኑን ዝገልጹ ዘለዉ። ምኽንያቱ ሰባት ካብ ናቶም ርድኢትን ካብ ናቶም ሓንጎልን እዮም ክገልጹኻ ዝፍትኑ። ስለዚ እቲ ዝብሉኻን ዝብልዎን ብዛዕባኻ ብዛዕባ ነብሶም ደኣ እምበር ፐርሰናል ወሲድካ ህይወትካ ኣብ ዘየድሊ ኩነታት ኣይትውሰዳ። እዚ ምኽሪ እዚ ንዓይ እውን ዘድልየኒ እዩ። ብዙሕ ዓይነት ኮሜንት እየ ዝረክብ፣ ብዙሕ ዓይነት ፊድባክ እዩ ዝመፀኒ። መብዛሕትኡ ግን ፐርሰናል ኣይወስዶን እየ፣ ኩሉ እውን ፐርሰናል ኣይወስዶን እየ። እንተዝኸውን ነይሩ ነዛ ቪድዮ እዚኣ ይገብራ ኣይምሃለኹን። እዚኣ ኔክስት is very very powerful፣ ንነፍሲ ወከፍና ተድልየና መድሃኒት ድማ እያ። Buying a house? Shut your mouth. Buying a new car? Shut your mouth. Getting married? Shut your mouth. Going on a holiday? Shut your mouth. Got promoted? Shut your mouth. 99% of the So እዚኣ ኣብዚ ዘበን እዚ እታ ዝኸበደት እያ። ገዛ ገዚእኻ ኣፍካ ዕጾ። ሓድሽ ስራሕ ጀሚርካ ኣፍካ ዕጾ። ሓድሽ መኪና ገዚእኻ ኣፍካ ዕጾ። ሓዳርካ ሓድሽ ኣፍቃሪት ሓድሽ ኣፍቃሪ ረኺብኪ ኣፍኩም ሓዙ። ዝኾነ ነገር ሓድሽ ክንረክብ ከለና፣ ቬኬሽን ኣብ ፍሉይ ቦታ ኬድካ ኣፍካ ሓዝ። ስለምንታይ ከምኡ ዝኸውን ዘሎ ንስማዓዮ ሕጂ። 9% of the time. The reason that our dreams don't come true when they are supposed to is because we open our mouth too soon to the wrong people at the wrong time. 99% ኣብዚ ዓለም እዚ ሕልምታትናን ባህግታትናን ዘይርዕሙልናን ዝስበሩን ዝዕንቀፉን ነገራት ኣብ ዘይዋኖም ንዘይምልከቶም ሰባት ኣፍና ከፊትና ክንዛረብ ስለ ንጅምር እዩ። እቲ ዝበዝሐ ጸገማት ናትና፣ ኩሉ ጉድ ናትና፣ ሽግር ኣብ ህይወትና ዘጋጠመና እንተርኢናዮ ብኣፍና ብዘውፃእናዮ ጥራይ እዩ። ትም ብምባልካ ወይ ከዓ ጸገምካ ወይ ኩነታትካ ኣብ ውሽጥኻ ኣቑርካዮ ብምኻድካ ዝመፀካ ሽግር ክብል ከለኹ ናይ ህይወት ገለ ዘይኮነሲ ካብ ሰባት ነቐፌታን ገለን ዝመፀካ መዓስ እዩ? When you open your mouth፣ ኣፍካ ምስ ከፈትካ፣ ኣፍኪ ምስ ከፈትኪ ዝነገርካዮምን ዘተንባህካሎምን ሓሚዮምኒ ኢልካ ሽዑ ትሓምምን ትዛረብን ትፀርፍን። We were wrong to share our successes with people who claim to be friends. Remember, the end jealousy is enough for people to feed off and tear you down. So shut your mouth. መብዛሕትኡ ግዜ ኣብ ዙርያና ዘለዉ ፈተውትናን ኣዕሩኽትናን፣ ንኹሎም ይብል የለኹን፣ ብዙሕ ግዜ ግን ኩሎም ኣይኮኑን ዝቐርቡኻ ወይ ዝቐርቡኺ ናትካ ጽቡቕን ናትካ ሰናይን ዘሐጉሶም። ገለ ካብኣቶም የቕንኦምን ካባኻ ክእለ ይደልይዎ እዮም። ዝበዝሑ ሰባት ስሱዓት ኢና፣ ዝበዛሕና ኩልና እየ ዝብል ዘለኹ ስሱዓት ኢና። ምክንያቱ ዝበዝሐ ግዜና ብዛዕባ ነብስና ብዛዕባ ረብሓና ኢና ንፈቱ። ሕማቕ ነገር ናይ ካልኦት ሰባት ዋላ እኳ ሕማቕ ኮይኑ ዝስምዓና እንተኾነ ዲፕ ኢንሳይድ ኣብ ውሽጢ ሳይኮሎጂካሊ ብዙሕ ሰብ ካብ ፅቡቕ ናይ ሰባት ሕማቕ ናይ ሰባት ክርኢ እዩ ዝደሊ። ከምኡ እዩ ፍጥረትና። ምክንያቱ ንዕኡ ብምግጣሙ ንዓዓ ከምኡ ብምግጣማ ንስኻ ካብኦም ስለ ትሓይሽ፣ ሰባት ልዕሌኻ ፅቡቕ ከም ዝኸዱ ዘለውን ይምዕብሉ ከም ዘለውን ክትርኢ ከለኻ ቅነ ክስምዓካን ሕማቕ ብዛዕባኦም ክትሓስብን ናቹራል እዩ። ስለዚ ዋላ እቶም ዝፈትውኻን ዝቐርቡኻን ኩሉ እቲ ፅቡቕ ናትካ ብምፍላጦም ኣየርብሑኻን እዮም፣ ክጎድኡኻ እዮም ዝኽእሉ። Shut your mouth። ኩሉ እቲ ሕልምታትካ ስቕ ኢልካ ስምዓዮ። ኢንፋክት ብዙሓት መኸርቲ ብዛዕባ እዚ ሕማቕ ከም ዘለኻ ኣይትዛረብ፣ ግን ኩሉ ፅቡቕካ ንሰብ ኣይትንገሮ። This is what I learned after a time። ኣነ ንባዕለይ ማለት እዩ። ኣብዚ እዋን እዚ I don't want to tell about my life። ንሰብ ምንጋር፣ ብዛዕባ ህይወትካ ንሰብ ምንጋር ምሕባር ፀገም እምበር ፅቡቕ ኣየምፅኣልካን እዩ። ንስኻትኩም እውን ተኸተልዋ ክብለኩም ይደሊ። Now another very powerful message ክመፀና እዩ። Let's listen to this. Years to learn. Oh, sorry. Honest. Nope. Okay, this is the last one. ኩልና ክንሰምዖ ዘለና። They do not want your children to be educated. They do not want you to think too much. That is why our country and our world has become so proliferated with entertainments, mass media, game shows, television shows, amusement. This is a very, very brutal reality. ኣብዚ ዓለም እዚ እቲ ሲስተም ኣብ ዙርያና ዘሎ ክትመሃር፣ ክትምዕብል፣ ክትጥዒ፣ ሓያል ክትከውን፣ ኩሉ ፅቡቕ ነገር ክህልወካ ዘይደሊ ሓይሊ ኣሎ ኣብዚ ዓለም እዚ። ክርዳእና ክኽእል ኣለዎ። ሕስብ መብልዎ፣ ሓደ ሰብ ኣፉ ከፊቱ ዝደርፍ ጀስት ደርፊ ባዕሉ ዝፀሓፋ ኣይኮነት፣ ባዕሉ ዘየማ ኣይኮነት፣ ባዕሉ ዘቀናበራ ኣይኮነት። ጀስት ጥዑም ድምፂ ኣምላኽ ስለ ዝሃቦ ሚልዮንስ ገንዘብ ይኽፈል። At the same time ንህይወት ናይ ሰብ ፅዒሩ ካብ ሞት ዘድሕን ዶክተር ርብዒ ናቱ ኣይክፈልን እዩ። ፓላሶ ክንዲ ገለ ንኽስራሕ ለይትን መዓልትን ረሃፁ ዘፍስስ ምኒዋለ ርብዒ ናቱ ዘይኮነሲ ሓንቲ ዕሽር ናቱ ኣይክፈልን እዩ። ትሬን ናትካ ንኣሽሓት ኪሎ ሜተር ክትከይድ ወይ ኣውቶቡስ ናትካ ንኣሽሓት ኪሎ ሜተራት ክትከይድ ኮፍ ኢሉ ዝዝውራ ክንድዚ ኣይክፈልን እዩ። Why do you think that? ስለምንታይ ኢልኩም ትሓስቡ? ምኽንያቱ ኣብዚ ዓለም እዚ ሙዚቃን ፊልምን እቲ ዝለዓለ ክብሪ ዝወሃቦ ዘሎ ብዕላማ ሰባት ካብ ዕላማኦም ወፂኦም ኣብ ዘየድሊ ሓሸውየ ንክነብሩ ስለተደልየ እዩ። እዚ ፊሎዞፊ እዚ ድሕሪት ተመሊስና እንተሪእናዮ ኣብ ግዜ ሮማውያን፣ ሮማውያን ኣንፃር እቲ ንግስነት ናቶም ክቃወሙ ምስ ጀመሩ እቲ ኢምፐሮር ወይ ከዓ ንጉስ ሽዑ እንታይ ኢሉ? ሰርከስ ወይ ከዓ ከምዚ ዓቢ ሾው ናይ ግላዲያቶር ዝበሃል ዝቃተሉሉን ዝበኣሱሉን ዓቢ መድረኽ ፈጢሩሎም። ንዑ ክርእዩ ከጣቅዑ ኩነታት ፀገሞምን ህይወቶምን ረሲዖም። ኣብዚ እዋን እዚ ኩሉ ዘድልዮ ረሲዑ ናይ ፕሪምየር ሊግ ፀወታ ጥራይ ብምርኣይ ዝዘናጋዕ ሰብ መሊኡ እዩ፣ መሊኡ። ኣሽሓት ሰባት፣ ኣማኢት ኣሽሓት ሰባት ኣብ ስቴድዮም ጠጠው ኢሎም ኣለዉ፣ ንገዛ ክራዮም ግን ዝሽገሩ። ኣብ ገዛ ኣብ ጉዕዞ ህይወቶም ኢኮኖሚካል ታፍ ቻለንጅ ዘለዎም። ኩዕሶ ይትረኣዩ ማለት ኣይኮነን። ኤቭሪቲንግ ደራፋይ ንኽርእዩ 300 ዶላር፣ 300 ዶላር ን2 ሰዓት ን3 ሰዓት። ቅድሚ ሒደት ዓመታት እዩ ጄዚ ኤንድ ካልኣይ ራፐር ኣብ ዙሪክ መፂኦም ነይሮም። 2 ሰዓት እዮም ደሪፎም። ን2 ሰዓት ትኬት ናቶም እቲ ዝተሓተ 200 ዶላር ነይሩ። ኢማጂን፣ እቲ ዝደረፍዎ ሓድሽ ደርፊ ኣይኮነን፣ ኣብ ዩቱብ ኮፍ ኢሉ ዘሎ እዩ። Why is that? ምክንያቱ ሰብ ሓንጎሉ ስለ ዝሰሓተ፣ ስለ ዘይርድኦ። ሪሊ ይዘናጋዕ ገለ ገለ ክትብሉ ትኽእሉ እዮም። ኖ፣ እቲ 200 ንብዙሕ ነገር ክጠቕሞ ይኽእል ነይሩ ንመብዛሕትኡ ሰብ። ኢንፋክት እቶም ኣዝዮም ዕዉታት ኣይኮኑን ኣብኡ ዝኸዱ። ኣብ ኩዕሶ እንተኸይድካ፣ ኣብ ዝኾነ ሙዚቃ እንተኸይድካ፣ እቶም ዕዉታት ኣይኮኑን ኣብኡ ከይዶም ገንዘቦምን ጉልበቶምን ዝባኽኑ ዘለዉ። መን እዮም? እቶም ዘይዕዉታት፣ እቶም ሽግር ዘለና ሰባት ኢና ግዜና ነባኽን ዘለና። Think about that. Amusement parks, drugs, alcohol, and every kind of entertainment to keep the human mind entertained so that you don't get in the way of important people. by doing too much thinking. You had better wake up and understand that there are people who are guiding your life and you don't even know it. And all American citizens, I think, have suspected something like this is going on. But we're all too busy trying to stay alive and live our lives. And after all, what can one person do about it? This is so powerful. እዛ ቪድዮ ደጋጊምኩም ስምዕዋ። ምኽንያቱ እዚ ህይወት ንነብሮ ዘለና ኣብዚ እዋን እዚ እንተስተውዒልካሉ ዳርጋ ልክዕ ከምቲ ናይ ቀደም ባርነት እዩ። የስ፣ ሓርነት ናፃ ዘለካ እዩ ዝመስለካ። ኖ፣ ኣብዚ ኣብ ስዊስ ይነብር ኣለኹ ኣነ። ንክልተ ወርሒ ካብቲ ሲስተም ክወፅእ እንተፈቲነ ኢንሹራንስ ናተይ ኣሎ፣ ገዛ ክራይ ናተይ ኣሎ፣ ሓደ ሰለስተ ኣርባዕተ ዓይነት ኢንሹራንስ ኣለና፣ ናይ ጥዕና፣ ናይ መኪና፣ ናይ ገለመለ። All these are chains ወይ ከዓ ሰንሰለት እዩ ኣሲርካ ዘሎ። ምንቕ ክትብል ኣይትኽእልን ኢኻ። ካብ ስራሕካ ካብቲ ሲስተም ወፂኻ ምንቕ ክትብል ኣይትኽእልን ኢኻ። ምናልባት ኣብ ሶሻል ተለኻ ኣይክትንክፈኒ ንዑ ኣብኡ እውን ዝኾነ ነገር ክትገብር ከም ዘይትኽእል ገይሮም ኣሲሮም ከ። ስለዚ we need to think about this። ኣብ ህይወት እንታይ እዩ እቲ ኣብ ዙርያና ዝካየድ ዘሎ ከነስተውዕል ኣለና። ካብዚ እስር ቤት እዚ ክንወፅእ ድማ ኩሉ ግዜ ክንነቅሕን ክንሰርሐል ኣለና። ኣገይን ደጊመ በዛ ሓንቲ ቪድዮ ክሰናበተኩም እየ፣ ስምዕዋ። Time. A lot of people don't deserve it. If you only walk on sunny days, you'll never reach your destination. People inspire you or they drain you. Pick them wisely. Fear is temporary. Regret is forever. Your future needs you. Your past doesn't. One day, the people that don't even believe in you will tell everyone how they met you. ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.